ትግራዋይ ለመስዋዕት ጥራሕ ዝተፈጠረ ህዝቢ ህዝብ ትግራይ ወርቅ እዩ ኩሉ ህዝብ ትግራይ ለለ ጀነራል ይሉልኻ ንስኻ ዝተፈጠርካዮ ግን መስዋዕት ጥራሕ እዩ ወርቅ ኮይንኻ ታብረቕረቕ ተኸብር ትደምቕ አይረአናይ ጀነራል ኮይንኻ ለ ትመርሕ አይረአናካ ዓዲ ሰላም ትገብር ለማዓድ ዲሞክራሲ ታስፍን አይረአናካ ነገር ግን በስምኻ ላሸቀጡ ደይስምኻ ስም ይሁብኻ ትግራዋይነት ልክዕ ከምቶም ካልኦት ዜጋታት ኢትዮጵያ ማዕረ ወይዳ ማዕረ ዳኣሚ ወይ አይትበልጽ ወይ አይትንስ ንሶም ግን ልዕል ሰብ አም ዝኾንኻ ሰማይ ይሰቅልኻ ብባዶ ካብድኻ ያጽጉኻ ብዕሩቕኻ ይኻድኑኻ ኣብ መሬት ደይለ ኣብ ለጭልጮም ብማይ ሓጽቦም ይሰጥሑኻ ትግራዋይ ድመስዋዕት ዳኣሚ ድቁም ነገር አይትፈጠርኻ ደቅኻ ትግራዋይ ወርቅ ላወሉ ጀነራል ላወሉ ምእንተሶም በየድሩ ገደሉ ይሞት ደቆም ግን ዓዲ አሜሪካ ዓዲ አውሮፓ ኣብ ካልኦት ኣብ ድማዕላል ዓብታት ይሕንብጡ ይዝናኑ ይምሃሩ ደቅኻ ይስውኡ ኣካሎም ይጎድሉ ጥውርተኛ ይኾኑ ደቆም ግን ተመራመርቲ ምሁራን ዶክተር ካልኦት ናሳይንስ ወይ ኣብ ድማዕላ ዓዲ ኮይኖም አልሐምዱሊላህ ይኾኑ ሶም ላይ ይሕጎሱ ንስኻ ግን ወርቅ ሳላኻ ላወሉ ያሞግስኻ ንስኻ ግን ብሕሱም ናብራ ተኸርሚኻ ትነብር ኩሉ ግዜ ኣብ ሓዘን ትነብር ንሶም ኩሉ ግዜ ኣብ ደስታ ኣብ ረሃባ ይነብሩ ትግራዋይ ንመስዋዕት ጥራሕ ኢኻ ተፈጠርኻ ኣያምበል ኣስተውዕል ዳድልየካ ምረጽ ምርጫኻ ሰላሚ ጥራሕ ግበር ትማሊ ብሚልዮናት ኣሰድትኻ ልዕል ሚልዮናት ኣሰውእኻ ብኣሽሓት ጉዳኣት ኣካላት ገብርኻ ድጋሚ የለ ሓድሽ ጦርነት ያሰባስብኻሉ ፖሊስ ኣስታውስ ሕሰብ ሰላም ይጨለ ሰላም በዋጋ ይትመን ሰላም ልዕል ኩሉ ስለዚህ ምርጫኻ ሰላም ግበር